እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብዚ እዋን ኣብ ሰሜን ኣሜሪካን ኣውሮጳን ከቢድ ናይ ውርጪ በረድን ዛሕልን ኩነታት ኣየር ንመነባብሮ ህዝቢ ፈታኒ ክኸውን ገይርዎ ኣሎ። ኣብ ሕቡራት መንግስታት ኣሜሪካ ካብ ምብራቓዊ ገማግም ክሳብ ማእከላይ ግዝኣታት እታ ሃገር ዝነብሩ ልዕሊ 180 ሚልዮን ህዝቢ ብብርቱዕ ናይ ውርጭን በረድን ኩነታት ኣየር ተጠቒዖም ኣለዉ። ኣብ ሓደ ሓደ ከባቢታት እታ ሃገር በረድ ካብ 30 ክሳብ 40 ሴንቲሜትር ተኾሚሩ ኣሎ። በዚ ምኽንያት ኣብ ዝተፈላለያ ግዝኣታት ኣሜሪካ ክሳብ 1 ሚልዮን ዝኸውን ናይ ሓይሊ መብራህቲ ምቁራጽ ተመዝጊቡ። 11,000 በረራታት ተሰሪዞም። ኣብ መዕርፎ ነፈርታት ከቢድ ናይ ገያሾ ዕልቕልቕን ዓቕሊ ጽበትን ይረአ። በዚ ብርቱዕ ሕልፍ ዝበለ ኩነታት ኣየር ምኽንያት ዝተዓጽዉ ቤት ትምህርትታት እውን ኣለዉ። ብሰንኪ ኣብ ጎደናታት ዝበጽሐ ሓደጋ ህይወቶም ዝሰኣኑን ዝቖሰሉን ሰባት ከም ዘለዉ ይጽብጸብ። ወሃብቲ ኣገልግሎት ህዝባዊ መጓዓዝያ ስርሖም ብዝግባእ ክሰርሑ ኣይከኣሉን። ኣብቲ ኣዝዩ ብርቱዕ ውርጭን በረድን ዝረኣዮ ከባቢታት ህጹጽ ናይ ሓደጋ እዋን ኣዋጅ ብሰበ ስልጣናት ተኣዊጁ ኣሎ። ኣብ ካናዳ ብተመሳሳሊ ብርቱዕ ዛሕልን ሓያል ውርጭን ይወርድ ኣሎ። ብፍላይ ኣብ ዞባ ኦንታርዮ፣ ንኣብነት ኣብ ከተማ ቶሮንቶን ከባቢኡን ኣብ ውሽጢ 24 ሰዓታት ጥራሕ ክሳብ 30 ሴንቲሜትር ዝበጽሕ ውርጪ ወሪዱ። ብዘይካዚ ካብ 30 ክሳብ 40 ዲግሪ ትሕቲ ዜሮ ዝኸደ ከቢድ ቁሪ ከም ዘሎ ክፍለጥ ተኻኢሉ። ኣብ ጎደናታት ካናዳ ብሰንኪ ከምዚ ዝበለ ኩነታት ኣየር ሓደጋታት ይፍጸም ስለ ዘሎ፣ ሰበ ስልጣን እታ ሃገር ህዝቢ ኣዝዩ ኣገዳሲ ንዘይኮነ ነገር መካይኑ ከየልዕል ተማሕጺኖም። ኣብ ኣውሮጳ ብፍላይ ኣብ ስኮትላንድ ኣብ በረኽቲ ቦታታት ክሳብ 90 ሴንቲሜትር ዝበጽሕ በረድ ወዲቑ። ኣብ ጀርመን ብፍላይ ኣብ ደቡባውን ምብራቓውን ክፋላት እታ ሃገር ብሰንኪ ዝወርድ ዘሎ ሓያል ውርጪ ምኽንያት ሎሚ ገለ ቤት ትምህርትታት ተዓጽዮም ኣለዉ። ብዙሓት ሰራሕተኛታት እውን ናብ ስራሕ ክወፍሩ ተጸጊሞም ኣለዉ። ኣብ ጎደናታት ዘሎ ሓደገኛ ሸታሕታሕ ዘብል በረድ ንመካይን ጠንቂ ሓደጋ፣ ንደቂ ሰባት ከኣ ግዳያት መስበርቲ ይገብሮም ኣሎ። ኣብዚ እዋን መጠን ዛሕሊ 0 ዲግሪ ዝበጽሐ ኮይኑ፣ ኣብ ሓጺር እዋን ክሳብ 25 ሴንቲሜትር ዝበጽሕ በረድ ክወርድ ከም ዝኽእል ክኢላታት ሜትሮሎጂ ይሕብሩ። ኣብ መጓዓዝያ ዓቢ ምድንጓያትን ብኩራትን ይረአ ኣሎ። ኣብ ከተማ በርሊን ንኣብነት ኣብ ውሽጢ ከተማ ብላዕሊ ዝንቀሳቐሳ ባቡራት ደው ክብላ እንከለዋ፣ ወላ እውን እተን ብትሕቲ ምድሪ ዝንቀሳቐሳ ባቡራት ጸገማት ኣጋጢምወን ኣሎ። ሃገራዊ ትካል መንገዲ ባቡር ጀርመን ካብ ከተማ ናብ ከተማ ንዝህቦ ኣገልግሎት ብዝግባእ ክዓሞ ኣይከኣለን። ኣብ ደቡባዊ ክፋል ጀርመን ናይ ጓሓፍ መካይን ኣብ መዓልተን ስርሐን ከሳልጣ ከም ዘይከኣላ ተፈሊጡ። ኣብ ኣዝዩ ውሑድ ሰዓታት ብኣማኢት ሓደጋታት መካይን ከም ዝተመዝገበ ከኣ ዝምልከቶም ኣካላት ሓቢሮም። እዚ ከምዚ ዝበለ ኣጸጋሚ ኩነታት ኣየር ኣብዘን ዝቕጽላ መዓልታት ገና ክቕጽል ምዃኑ ይግለጽ። ሚኒስተር ወጻኢ ጉዳያት ጀርመን ሎሚ ናብ ሃገራት ሊታውንያን ሽወደንን ዝነበሮ ናይ ስራሕ መገሻ ብሰንኪ ሕማቕ ኩነታት ኣየር ኣቋሪጽዎ። ናብ ኣሜሪካ ምስ እንምለስ፣ ኣብ መላእ እታ ሃገር ብዝተኸስተ ብርቱዕ ማዕበል ውርጪ ክሳብ ሕጂ ሰለስተ ሰባት ሞይቶም። ኣብ ሉዊዝያና ብሰንኪ ብርቱዕ ቀዝሒ ክልተ ሰባት ክሞቱ እንከለዉ፣ ኣብ ቴክሳስ እውን ብተመሳሳሊ ምኽንያት ሓደ ሰብ ከም ዝሞተ ሰብ መዚ ገሊጾም። ከንቲባ ከተማ ኒውዮርክ ኣብ ኤክስ ኣብ ዘስፈሮ ጽሑፍ፣ ብቐዳም ኣብታ ከተማ ሓሙሽተ ሰባት ከም ዝሞቱ ክገልጽ እንከሎ፣ ጠንቂ ሞቶም ይጻረ ኣሎ ኢሉ። ብምስዓብ፣ እዚ ኣብ ተቐማጦ ኒውዮርክ ዓመታዊ ብሰንኪ ቁሪ ዘጋጥም ጸገማት ዘዘኻኽር እዩ ምባሉ፣ እቲ ጠንቂ ሞት ናይቶም ሓሙሽተ ሰባት ምስቲ ተኸሲቱ ዘሎ ብርቱዕ ዛሕሊ ዝተሓሓዝ ክኸውን ከም ዝኽእል ይግመት። ኣመሓዳሪት ክፍለ ግዝኣት ኒውዮርክ ካቲ ሃቱል ብወገና፣ ኩሎም ነበርቲ እታ ክፍለ ግዝኣት ካብ ኣባይቶም ከይወጹ ኣጠንቂቓ ኣላ። ንሳ ትማሊ ሰንበት ኣብ ዝሃበቶ መግለጺ፣ እዚ ኣብ ዓመታት ካብ ዝረኣናዮ እቲ ዝኸፍአ ኩነታት ኣየር እዩ፣ ኣብ ታሪኽና ኸኣ እቲ ዝቖረረ ግዜ እዩ ኢላ። ብተወሳኺ፣ እዚ ዝነውሐ እዋን ቁርን ዝበዝሐ በረድ ዝወርደሉን እዋን ክኸውን ተኽእሎ ኣሎ። እዚ ዛሕሊ ዓጽምኻ ዝሰብርን ኣዝዩ ሓደገኛን እዩ ብምባል ኩሉ ተቐማጢ ክጥንቀቕ ደጋጊማ ኣተሓሳሲባ። ኣመሓዳሪ ክፍለ ግዝኣት ኬንታኪ ብሰንበት ኣብ ዝሃቦ መግለጺ፣ እታ ክፍለ ግዝኣት ካብቲ ተገሚትዎ ዝነበረ ዝበርትዐ በረድ ኣጋጢምዋ ከም ዘሎ ኣፍሊጡ። እዚ ኸኣ ነታ ክፍለ ግዝኣት ጽቡቕ ዜና ከም ዘይኮነ ሓቢሩ። ኣብ ቨርጂንያ ጥራሕ ልዕሊ 200 መካይን ብሰንኪ እዚ ውርጪ ከም ዝተጋጨዋን ብዝወደቐ ገረብ ከም ዝተጨፍለቓን ማዕከናት ዜና እታ ክፍለ ግዝኣት ኣቃሊሐን። ኣባላት ሰነት ኣሜሪካ እውን እቲ ንሎሚ ሶኒ ድሕሪ ቀትሪ ተመዲቡ ዝነበረ ምርጫ ኣናዊሕዎ ኣሎ። ሓንቲ ካብተን ህጹጽ ናይ ሓደጋ እዋን ኣዊጃ ዘላ ርእሰ ከተማ ኣሜሪካ ዋሽንግተን እያ። ከንቲባ ከተማ ዋሽንግተን፣ ዋሽንግተን ዲሲ ኣብ ዓመታት ሪኣቶ ዘይትፈልጥ መጠን በረድ እዩ ዝወርዳ ዘሎ ኢላ። ኣብ ሰሜናዊ ክፋል ኣሜሪካ ዝርከባ ከም ዳኮታን ሚነሶታን ዝኣመሰላ ክፍለ ግዝኣታት ኣብ ክረምቲ ብርቱዕ ቁሪ ዝረኣየለን ክኾና እንከለዋ፣ ከም በዓል ቴክሳስ፣ ሉዊዝያናን ቴነሲን ዝኣመሰላ ግዝኣታት ግን ከምዚ ዝኣመሰለ ብርቱዕ ዛሕሊ ምርኣይ ዘይተለምደ ኮይኑ፣ ኣብ ከምዚ እዋን ኣብተን ክፍለ ግዝኣታት ሙቐት ካብቲ ትጽቢት ዝግበረሉ ማእከላይ ገምጋም ወቕታዊ መጠን ሙቐት ካብ 15 ክሳብ 20 ዲግሪ ሴንቲግሬድ ንታሕቲ እዩ ነይሩ። ሕጂ ግን እተን ብዙሕ በረድ ዘይረኣየለን ኣብ ደቡባዊ ሸነኽ ኣሜሪካ ዝርከባ ክፍለ ግዝኣታት እውን ክሳብ ኣስታት 3 ሴንቲሜትር ብራኸ ዘለዎ በረድ ከጋጥመን ከም ዝኽእል ተገሚቱ ኣሎ። እዚ ከምዚ ኢሉ እንከሎ፣ ኣብ ደቡብ ኣፍሪቃዊት ሃገር ሞዛምቢክ ኣብ ሓደ ወለዶ ዝተራእየ ዝኸፍአ ዕልቕልቕ ውሕጅ እናወሰኸ ኣብ ዝኸደሉ፣ ብዓሰርተታት ኣሽሓት ኣብ ኣግራብ ተንጠልጢሎም ከይተረፈ ህይወቶም ከድሕኑ ይጽዕሩ ኣለዉ። ኣብ ደቡባውን ማእከላይን ዞባታት ብፍላይ ካብ 7 ጥሪ 2026 ጀሚሩ ብውሕዱ 642,122 ሰባት ብውሕጅ ከም ዝተሃስዩ፣ ክሳብ ሕጂ ኸኣ 12 ሰባት ከም ዝሞቱ ካብ ሃገራዊ ኢንስቲትዩት ምሕደራን ምንካይን ሓደጋታት ዝተረኽበ ግዝያዊ መረዳእታ የመልክት። ኣብ ሞዛምቢክ ወቕቲ ዝናብ ካብ ጥቅምቲ ካብ ዝጅምር ኣትሒዙ ብድምር 125 ሰባት ሞይቶም ኣለዉ። እዚ ወቕቲ እዚ ዳርጋ ኣብ ዝበዝሐ ክፋል ዓለምና ዛሕሊ ዝረኣየሉ ወቕቲ እዩ። ኣብ ሃገርና እውን ኣብ ቅንያት ሓድሽ ዓመትን በዓል ልደትን ሓያል ዛሕልን ዛዕዛዕታን ኣሎ። ኣብ ከተማታት ምጽዋዕን ዓሰብን ሎሚ ዝለዓለ 26 ዝተሓተ ኸኣ 23 ተመዝጊቡ ኣሎ። እተን ብሓያል ሙቐት ዝሰቐያ ሃገራት ማእከላይ ምብራቕ እኳ ኣብዚ እዋን ብዙሕ ዝናብ ይዘንበንን ቁሪ ይገርፈንን ኣሎ። ኣብ ከም በዓል ዱባይ ዝኣመሰላ መስሕብ በጻሕቲ ሃገር ዝኾናን ብሙቐት ዝልለያን ከተማታት እኳ ሎሚ ቅነ ዛሕሊ ይረኣየን ከም ዘሎ ይግለጽ። ክቡራት ተኸታተልቲ መስትያት ቤትና፣ ንሎሚ 26 ጥሪ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።